ድንጻዊ ትምኒት ወልዳይ ወናኒ ብዝብል መጻውዒና ብህዝብ ዝለቀታ ጣዕመ ዜማ ጽቡቕ ተቐባልነት ከም ዝረኸበትላ ዝፍለጥ እዩ። እዛ ጣዕመ ዜማ ብኣብዝሓ ተመልከቲ ንበዓል ገዝኣ ማለት እውን ንስነ ጥበባዊ ሳምሶን ገር ኣሊፍ ከም ዝኾነት እዩ ኣብ ዝተፈላለዩ ማሕበራዊ ሚድያታት ክናፈስ ዝጸንሐ ወረ። ከም ዝፍለጥ ስነ ጥበባዊ ሳምሶም ገብሪ ኣሊፍ ብርክት ንዝበሉ ድምፃውያን ጽቡቓት ጣዕሚ ዜማታት ሰሪሑ እዩ። ንድምፃዊ ጆሲን ሳሃውስ መጀመርያ ፍቕሪ፣ ንሃመልማላበተ ሓበሻ፣ ንመስፍን ብርሃኑን ከምኡውን ካልኦት ብርክት ንዝበሉ ናይ ትግርኛ ዜማታት ብምውሃድ ዝፍለጥ እዩ። ናይ ትምኒት ወልዳይ ኩሎም ጣዕሚ ዜማታታ በዓሉ ሳምሶም እዩ ሰሪሑላ። ትምኒት ወልዳይ ክሳብ ሕዚ ከባቢ 6 ንፅል ዜማታት ናብ ህዝቢ ዘብፅሐት እንትኾን ኩሎም ስራሕታ ናይ በዓል ገዛ እዮም። ትምኒት ወልዳይን ሳምሶም ገብሪ ኣሊፍን ሓዳር ካብ ዝምስርቱ ከባቢ 10 ዓመት ተቑፂሮም እዮም። ኣብ ፃንሒቶም ድማ ሓንቲ ጓል 6 ዓመት ራኬብ ሳምሶም እትበሃል ህፃን ከም ዘፍረዩ ዝፍለጥ እዩ። ሳምሶም ገብሪ ኣሊፍ ገና ሙዚቃ እንትትጅምር ከም ዝረኸባን በዕሉ ኮስኩሱ ከም ዘዕበያን እያ ትዛረብ ድምፃዊ ትምኒት ወልዳይ። እዛ ወናኒ ትብል ጣዕመ ዜማ ካብ ትወፀሉ ጊዜ ጀሚሩ ግን ብዙሓት ወረታት ክናፈሱ ፀኒሖም እዮም። ትምኒት ወልዳይ ኣብዚ ሕዚ እዋን ልዑል ተቐባልነት ትረክብ ዘላን ኣብ ዓንኬል ዓይኑ ብዙሓት ተኣትው ዘላን ድምፃዊት ስለ ዝኾነት ሳምሶም ስግኣት ኣለዎ። ካብዚ ስግኣቱ ነፃ ክኸውን ናቱ ከም ዝኾነት ንምግላፅ ዝሰርሐቶ ጣዕሚ ዜማ እዩ ዝብል ወረታት ክንዝሑ ፀኒሖም እዮም። ነዚ ምላሽ ዝኸውን ድማ በዓላት ትምኒት ወልዳይ ዝሃበቶ መልሲ ከም ዝስዕም ይመስል። ምስናተይ ሂወት እዩ ዘትሕዞ መብዛሕትኡ ሰብ ማለት ግን ከምኡ ይኮን ትግጥመ መጀመርያ ክስራሕ ከሎ ማለት ከምዚ ዓይነት ኣይድያ ለሂበዮም ኣይኮንኩን። ዝቆልዓ ኣብ ሱዳን እዩ ዝነብርና ትገጣሚና ሳሚ ዜማ ይሰርሕ እዩ። ድሕሪኡ ሳሚ ዜማ ይሰርሐሉ ንስኻ ግጥሚ ሰሪሑ ብሓደ ገይሮም ይሸጦ ዝቆልዓን ካሊእ ደራፊ ማለት እዩ። ከምኡ ይሰርሑ ነሮም ሓንሳ ሓደ ክልተ ሰለስተ ስራሕ ሰሪሖም እዮም። ድሓር ምስ ሰደደሉ እታ ግጥሚ ድንገት ስልኩ ተባላሸ ነራና ሰሚስ ብናተይ ዋትሳፕ ይሰዲድዎ ዝቆልዓ እታ ግጥሚ ንቢበያ ድሓር ብጣዕሚ ፈትዮ እዩ ማለት እዩ። እዚኣ ንዓ እያ ኣነ ክሰርሐ ኢለ እዮ ንሳሚ ድሓር በቂ ከምዚ ኢና ሰሪሕና እዩ እምበር ምንም ሳይ ሓዘ ነገር የብሉን። ግን ያው ድምፃዊት ትምኒት ወልዳይ ድምፅኺ ኣመና ካብ ምፅባቑ ዝተለዓለ ብዘይ መሳርሒ ሙዚቃ እውን ሰባት ናይ ምዝንጋዕ ልዑል ብቕዓት ኣለኪ። ብተወሳኺ ኣብ መድረኽ እውን ካብቲ ዋና ስራሕ ዘይና ኣስ ብቕዓት ይኹምዎ ተቕርቢ ነዚ ብመድመፅ ትስም ክነመስግነኪ